ካብ ስቱድዮ ኣገልግሎት ቴሌቪዥን ኤርትራ ሰላምታና ይብጻሕኩም ተኸታተልትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ቀዳም ምሸት ዝተዳለወ ዜና ክነቕርበልኩም ተዳሊና እኒሄና። ኣቕራቢ ሳምሶን ሃይሌ። ክሳብ ፍጻመ ምክትታልኩም ብምዕዳም ቀንዲ ነጥብታቱ ከቐድም። ኣብ መወሸቢ ማእከላት ብዝተገብረ ናይ ላቦራቶሪ ምርመራታት 34 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ከተማ ከረን ብልዕሊ 14 ሚልዮን ናቕፋ ሓድሽ መስመር ጽሩይ ማይ ተዋዲዱ። ዝበረሰ ባህርያዊ ስርዓተ ኣከባቢ ናብ ንቡር ንምምላስ ዘይውንዙፍ ሃገራዊ ዕማም ምዃኑ ተገሊጹ። መንግስቲ ናይጀርያ ኣገልግሎት ትዊተር ኣብ ሃገሩ ንዘይተወሰነ ግዜ ደው ክብል ወሲኑ። ሩስያ ምስ ኣሜሪካ ዛሕቲሉ ዘሎ ዝምድና ናብ ንቡር ንምምላስ ድሌት ከም ዘለዋ ሓቢራ። ኣሜሪካ ኣብ ኣገልግሎት መጓዓዝያ ህዝቢ ዝነጥፋ ልዕሊ ፍጥነት ድምጺ ዝውንጨፋ ነፈርቲ ክትውንን መደብ ከም ዘለዋ ኣፍሊጣ። ሓበሬታ ካብ ሚኒስትሪ ጥዕና። ሎሚ 5 ሰነ ኣብ መወሸቢ ማእከላት ዞባታት ማእከልን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ ምርመራታት 34 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 27 ኣብ ኣስመራ ዞባ ማእከል ከምኡውን ሸውዓተ ኣብ ዞባ ደቡባዊ ቀይሕ ባሕሪ ማለት ኣርባዕተ ኣብ ጢዖ፣ ሰለስተ ድማ ኣብ ማርሳ ፋጥማ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 30 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 4461 በጺሑ ኣሎ። 3924 ካብዚኦም ሓውዮም ዝተፋነዉ፣ 14 ብሞት ዝተፈልዩ፣ 523 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 5 ሰነ 2021። ኣብ ከተማ ከረን ክረአ ዝጸንሐ ሕጽረት ቀረብ ስተ ማይ ንምፍታሕ ክካየድ ብዝጸንሐ ጻዕሪ ብልዕሊ 14 ሚልዮን ናቕፋ ክዋደድ ናይ ዝጸንሐ ፕሮጀክትታት ቀዳማይ ገጽ ተዛዚሙ ኣገልግሎት ክህብ ጀሚሩ። ወኪል ኤሪና ተስፋ ሚካኤል ገብረየስ ንዘዳለዎ ጸብጻብ ኤርምያስ ገብረልኡል ከቕርቦ እዩ። ኣብ ከተማ ከረን ዝጸንሐ ሕጽረት ስተ ማይ ንምቅላል ብልዕሊ 14 ሚልዮን ናቕፋ ብፕሮጀክት ዓዲ ሃሎ ናይ ዝሰላሰል ዘሎ ሓድሽ መስመር ጽሩይ ማይ ቀዳማይ ገጽ ብ1 ሰነ ተመሪቑ። እቲ ብውሁድ ስራሕ ምምሕዳር ዞባ፣ ክኢላታት ፕሮጀክት ዓዲ ሃሎ፣ ኣባላት ሓይልታት ምክልኻልን ህዝብን ብማሽነሪታት ዝተሰላሰለ ፕሮጀክት ንልዕሊ 22 ኪሎ ሜተር ዝተዘርግሐ ሻምብቆታት፣ 3000 በርሚል ማይ ክሕዝ ዝኽእል ኣርባዕተ ዓበይቲ ኣጋንእ፣ ዲናሞታትን ካልእን የጠቓልል። እቲ ኣብ ወርሒ ሰነ 2020 ዝተጀመረ ስራሕ ብኣድማዕነት ክትግበር ምኽኣሉ፣ ንውሽጣዊ ናይ ምግባር ዓቕሚ ዘነጽር ምዃኑ ዝሓበረ ሓላፊ ፕሮጀክት ማይ ዓዲ ሃሎ ኣቶ ሽሻይ ተስፋይ፣ ብፍላይ ኣባላት ሓይልታት ምክልኻል ንዘርኣይዎ ተወፋይነት ሞጊሱ። ቀዳማይ ገጽ ፕሮጀክት ማይ ከተማ ከረን ካብ ደዓሪት ኣብ ፎርቶ ናብ ዝርከብ መኸዘኒ ኣጋንእ ተዋህሊሉ ብስሕበት ዝከፋፈል ኮይኑ፣ ዘድሊ ትሕተ ቅርጺ ስለ ዝተዋደደሉ ድሮ ኣገልግሎት ክህብ ጀሚሩ ኣሎ። ሓላፊ ጨንፈር ቀረብ ማይ ከተማ ከረን ኣቶ ኣብርሀ ግርማጽዮን ብግዲኡ፣ ከተማ ከረን ብብዝሒ ነበርትን ስፍሓትን እናዓበየት ትኸይድ ብምህላዋ፣ ምዝዛም ቀዳማይ ገጽ ናይቲ ፕሮጀክት ኣብ ስርሖምን ምቅላል ጸገም ነበርትን ዓቢ ኣበርክቶ ከም ዘለዎ ብምጥቃስ፣ ድሮ ቅድሚ ሕጂ መስመራት ኣብ ዘይነበሮ ከባቢታት ንልዕሊ 300 ዓማዊል ኣብ ኣባይቶም ቆጸርቲ ከም እተዓደሎምን እቲ መስርሕ ምዕዳል ቀጻሊ ምዃኑን ሓቢሩ። ኣቶ ኣብርሀ ኣብ መወዳእታ፣ ነበርቲ ኣብ ምዕዋት ናይቲ ፕሮጀክት ንዘርኣይዎ ተሳትፎን ምድጋፍን ብምምጓስ፣ ውሕሉል ኣጠቓቕማ ማይ ከዘውትሩ ተላብዩ። ዝበረሰ ባህርያዊ ስርዓተ ኣከባቢ ናብ ንቡር ምምላስ ዘይውንዝፍን ንሕርያ ዘይሕደግን ሃገራዊ ዕማም ምዃኑ ሚኒስትሪ መሬት ማይን ኣከባብን ብምኽንያት ሎሚ 5 ሰነ ተዘኪራ እትውዕል ኣህጉራዊ መዓልቲ ኣከባቢ ኣብ ዘውጽኦ መግለጺ ሓቢሩ። እቲ መግለጺ፣ ደቂ ሰብ ንባህሪ ከም ምንጪ ጸጋታት ጥራይ ብሓደ መኣዝን እናጠመቱ፣ ድሌታቶም ንምርዋይን ንጥፈታቶም ንምስላጥን ብዝፈጸምዎ ተግባር፣ ኣብ ልዕሊ እቲ መሰረትን መድሕን ቀጻልነትን ህይወት ዝኾነ ኣከባብን ስርዓተ ህይወትን ዘጣዕስ ምምዝባልን ዕንወትን ከም ዘውረዱ ኣብሪሁ። ምስ ባህሪ ተሳኒኻን ሕጊ ባህሪ ኣኽቢርካን ምንባር ዘይጉሰን ንሕርያ ዘይሕደግን ብምዃኑ፣ ኣብ ሃገርና ካብ ናይ ቅድሚ ሎሚ ዝሓሸ ንቕሓት ተጠርዩ እኳ እንተሃለወ፣ ማዕረቲ ዝበረሰ ኩነታት ኣከባቢ ሃገርና ንምፍዋስ ዘድሊ ዕማም ዝዳረግ ስራሕን ጻዕርን ንምክያድ ተሪፉ ንዘሎ ሰፊሕ ስራሕ ምብጋስ ኣገዳሲ ከም ዝኾነ ዘነጸረ እቲ መግለጺ፣ እዚ ዕማም እዚ ናይ ቀዳምነታት ቀዳምነትን ንኹሉ ዝምልከትን ከም ዝኾነ ኣስሚሩሉ። እቲ መግለጺ ኣብ መወዳእታ፣ ነቶም ሃገር እናተኸላኸሉ ዓበይቲ ትሕተ ቅርጽታት ልምዓት ዝዓሙ ዘለዉ ጀጋኑ ሓይልታት ምክልኻል፣ ከምኡውን ብዓቕሞም መሬት እናዛለዩን ኣግራብ እናተኸሉን ኣከባቢ ንምውቃብን ካብ ብርሰት ንምክልኻልን ኣብ ሃገራዊ ሓምላይ ወፍሪ እጃሞም ዘበርክቱ ዘለዉ መንእሰያትን ተምሃሮን ክብርን ሞሳን ብምሃብ፣ ጥዕንኡን ድሕነቱን ጽሬቱን ዝተዓቀበ ኣከባቢ ንምርግጋጽ ብዝለዓለ ክቕጽል ኣዘኻኺሩ። ኣብ ወርሒ መስከረም 1996 ዝተመስረተ ሃገራዊ ማሕበር ዓይነ ስዉራን ኤርትራ ኣብዚ እዋን እዚ ኣስታት 3000 ኣባላት ኣለውዎ። መሰላትን ረብሓታትን ኣባላቱ ንምሕላውን ኣጠማምታ ሕብረተሰብ ኣብ ዓይነ ስዉራን ንምልዋጥን ምስ ናይ ስራሕ መሻርኽቲ ብምትሕብባር ዘካየዶ ጻዕሪ ውጽኢታዊ ምንባሩ ገሊጹ። ጋዜጠኛ ኣዜብ ብርሃነ ብመልክዕ ጸብጻብ ዘዳለወቶ ትሕዝቶ ይስዕብ። መሰላትን ረብሓታትን ዓይነ ስዉራን ንምሕላውን ኣብ ልዕሊ ዓይነ ስዉራን ዝነበረ ኣጠማምታ ንምልዋጥን ዝተኻየደ ጻዕሪ ውጽኢታዊ ምንባሩ ሃገራዊ ማሕበር ዓይነ ስዉራን ኤርትራ ገሊጹ። ምኽትል ኣቦ ወንበር ማሕበር ኣቶ ዳዊት ሰለሙን ብምኽንያት ዝኽሪ 30 ዓመት ናጽነት ምስ ኤሪና ኣብ ዝገበሮ ቃለ መሕተት፣ ካብ መንግስቲ፣ ሕብረተሰብን ካልኦት ኣካላትን ብዝተገብረ ኩሉ መዳያዊ ደገፍ ብርክት ዝበሉ ኣባላት ናይ ትምህርቲ፣ ስልጠናን ቁጠባን ዕድላት ከም ዝረኸቡ፣ እዚ ድማ ኣብ ምዕባለኦም ሓጋዚ ተራ ከም ዝነበሮ ኣብሪሁ። ኣብ መዳይ ትምህርቲ፣ ወለዲ ዓይነ ስዉራን ደቆም ናብ ቤት ትምህርቲ ኣብርሃ ባህታ ንኽልእኹ ብዝተኻየደ ጎስጓሳት፣ ኣብ ዝሓለፈ ዓመታት ኣስታት 250 ዓይነ ስዉራን ኣብታ ቤት ትምህርቲ ክመሃሩ ዕድል ከም ዝረኸቡ፣ ብዝቐሰምዎ ትምህርቲ ድማ ኣብ ሚኒስትሪ ትምህርቲ፣ ሚኒስትሪ ዕዮን ማሕበራዊ ድሕነትን፣ ሚኒስትሪ ፍትሒ፣ ሚኒስትሪ ዜናን ካልኦት ኣካላትን ኣብ ስራሕ ዓለም ተዋፊሮም ከም ዘለዉ ሓቢሩ። ዳርጋ 250 ዝኾኑ ካብ ዞባታት ኣምጺና ናብ ኣብርሃ ባህታ ዘእተናዮም ቆልዑት ኣለዉ። እዚ እንታይ ሕጂ ውጽኢት ናይቲ ጎስጓስ እዩ። ስለዚ 250 ዝኾኑ ኣብ መወሰድቲ ዓመት ዳርጋ 10 10 ሰባት ነምጽእ ኢና። ግን ገና እዩ፣ እቲ እዚ ውሑድ እዩ። ክትሪኦ ከለኻ በቲ ቁጽሪ ዓይነ ስዉራን ዘሎ ክትሪኦ ከለኻ ውሑድ እዩ። ግን ነቲ ህዝቢ በብቑሩብ እንዳንቃሕካ ካብቲ ቦታ ተማሂሮም ክመጹ ናብቲ ዓዶም ክኸዱ ከለዉ ከኣ ሓደ ንርእሱ ጎስጓስ ስለ ዝኾነ እዚ ዓቢ ክስታየት እዩ። ኣብቲ ሕብረተሰብ ዓቢ ለውጢ እዩ ዘምጽእ። ምኽንያቱ ብኣካል ይርእዩ ኣሎ፣ ተማሂሩ መጺኡ ስራሕ ሰሪሑ ክበሃል ከሎ ኣብቲ ዓዲ ልክዕ ነቲ ህዝቢ ጎስጓስ ይኾኖ ስለ ዘሎ እቲ ሕብረተሰብና እውን እንዳተቐየረ ይኸይድ ከም ዘሎ የረድኣና። ኣቶ ዳዊት ኣስዒቡ፣ ናይ ላዕለዋይ ደረጃ ትምህርቲ ዕድል ረኺቦም ኣብ ስራሕ ንዝተዋፈሩ 48 ዓይነ ስዉራን ፍሉይ ናይ ኮምፒተር ስልጠና ቀሲሞም ተጠቀምቲ ዘመናዊ ቴክኖሎጂ ክኾኑ ከም ዝበቕዑ፣ ኣብ ካልኣይ ደረጃ ንዝምህሩ ናይ ብሬል መጽሓፍ ብምድላው ብነጻ ከም እተዓደሉ፣ ኣብ ኣስመራ ዲጂታል ቤት ንባብ ከም እተኸፍተሎም፣ ከምኡውን ኣብ ኮሌጅ ምድላው መምህራን ትምህርቶም ክቕጽሉ ዕድል ከም እተራሕወሎም ገሊጹ። ስለዚ እቶም ማትሪክ ዝገብሩ እንተ ደኣ ሓሊፎም፣ ኣብቲ እዋንቲ ንደቂ ኣንስትዮ መእተዊ ናብ ዩኒቨርሲቲ ካብ ክልተ ዝብል ሓለፋታት ተገሊለን ነይሩ። ማሕበር ከኣ ናይ ዓይነ ስዉራን ጸገማት ኣብ ግምት የእትዩ ድማ ከምዘን ናይ ደቂ ኣንስትዮ ተገይሩለን ዘሎ ሓለፋታት ነቶም ዓይነ ስዉራን ደቂ ተባዕትዮ ነተን ደቂ ኣንስትዮ ብሓባር ምስኤን እየን። ነቶም ደቂ ተባዕትዮ ግን ካብ ክልተ ክኾና ኣለዎ ብምባል ካብ ክልተ መእተዊ፣ ካብ ክልተ ነጥቢ መእተዊ ተገይሩ ብኡ ክዕወቱ ክኢሎም ማለት እዩ። ድሕሪኡ እውን ማትሪክ ዘይሓለፉ እቶም ዓይነ ስዉራን እውን ኣብ ናይ ጉልበት ኣብ ናይ ገለ ክሰርሑ ስለ ዘይክእሉ እንታይ ክግበር ኣሎ ኢላ ምስ ትምህርቲ ብምርድዳእ ኣብ ምድላው መምሃራን ክኣትዉ ኣለዎም። ኣብ ዞባታት ናይ ትምህርቲ ዕድል ንዝሓለፎም ኣባላት ማሕበር ድማ መደብ ምጥፋእ መሃይምነት ብምውዳብ ናይ ብሬል ትምህርቲ ከም ዝከታተሉ ከም እተገብረ፣ ድሮ እውን 62 ካብኦም ብብሬል ክጽሕፉን ከንብቡን ከም ዝኸኣሉ ኣረዲኡ። ዓይነ ስውራን መነባብርኦም ንምምራሕ ዝሕግዞም ሞያ ከም ዘጥርዩ ንዝተኻየደ ጻዕሪ ብዝምልከት ድማ ኣቶ ዳዊት ናይ ማእለማ፣ ሙዚቃ፣ ምርባሕ ደርሆን ከብትን ከምኡውን ናይ ካልእ ሞያታት ስልጠናታት ብምሃብን ሓገዝ ብምግባርን ኣብ ስራሕ ዝዋፈሩ ከም ዘለዉ ኣፍሊጡ። ብኻልእ ከዓ በዚ ናይ ስልጠና መንገዲ ተመጺና እውን እቶም ዕድል ክረኽቡ ዘይከኣሉ፣ ኣብ ትምህርቲ ክኣትዉ ዘይከኣሉ ዓበይቲ ዓይነ ስውራን ምስ ዘለዎም ሓገዛ እናገበርካ ናብራኦም ዘመሓሽሉ መንገዲ ምፍጣር ዝብል ዕላማ ከዓ ን60 ዝኾነ ዓይነ ስውራን ናይ ማእለማ፣ ናይ ደርሆ ምርባሕ፣ ናይ ሙዚቃ ኣቢልናዮም። ኣብዚ ናይ ሙዚቃ ናብ ደርሆ ናይ ምርባሕ ጽቡቕ ዓወታት ክሳየዱ ምስ ሄክስ ብምስማዕ ኣብ ሄክስ ከዓ ገሊኦም ጥለ በጊዕ ዘፍርዩ፣ ካሮ፣ እዚ ካሮሳ ክሳይ ዝገብሩ፣ ንህቢ ዘፍርዩ፣ ዘለና ሓገዝ እናሃብና ድማ ን32 ኣቢሎም ዝኾኑ ዓይነ ስውራን መዲብና። ን150 ዓይነ ስውራን ከክምቲ ናታቶም ክሰርሕዎ ዝኽእሉ ሓገዛት 12,800 እናሃብና ወለድ ዘይብሉ ገንዘብ ሂብና ማለት እዩ። ለቓሕ ዘይኮነስ ብደይ ለቓሕ ማለት እዩ። ስለዚ እዚኣቶም ሕጂ ዳርጋ ብቶታል ክንሪኦም ከለና ዳርጋ 242 ኣቢሎም ዝኾኑ ብሓገዝ ናይ እዚ ማሕበር ምስ ናይ ደገ ማሕበራት ብዝርራብ ሓገዛት ገይሩ ኣሎ። ሃገራዊ ማሕበር ዓይነ ስውራን ኤርትራ ኣብ መስከረም 1996 ዝተመስረተ ኮይኑ፣ ኣብዚ እዋን እዚ ኣስታት 13,000 ኣባላት ኣለውዎ። ኣብ ምምሕዳር ከባቢ ሑጺት ንኡስ ዞባ ጊንዳዕ ፋሕ ኢለን ዝጸንሓ ኣርባዕተ ቁሸታት ኣብ ዝተጸንዐ ቦታ ስለ ዝተጠርነፋ፣ ኣብ ኣገልግሎት ትምህርቲ ጽቡቕ ይስጉማ ከም ዘለዋ ወኪል ኤሪና ሓቢሩ። እታ ዝተኸፍተት ቤት ትምህርቲ ኣብ መደባት ትምህርትን ዓበይትን ዓረዮትን ብእትህቦ ዘላ ኣገልግሎት ድሮ ዝምስገን ገስጋስ ይምዝገብ ምህላዉ ክፍለጥ ተኻኢሉ ኣሎ። ርእሰ መምህር እታ ቤት ትምህርቲ መምህር መዓውያ መሓመድ ኣብ ዝሃቦ ሓበሬታ፣ እተን ቁሸታት ኣብ 2018 ምስ ተጠርነፋ ዝተኸፍተት ቤት ትምህርቲ፣ ዕድመ ትምህርቲ ዝሓለፎም ካብ 9 ክሳብ 14 ዓመት ንዝዕድሚኦም ቆልዑ፣ ከምኡውን ትምህርቲ ንዓበይቲ ከም እትህብ ሓቢሮም። ኣብ ሓሳይታ ተጠርኒፈን ዘለዋ ስድራ ቤታት 300 ምዃነን ኣመሓዳሪ ምምሕዳር ከባቢ ሑጺት ኣቶ ዑስማን ዑመር ገሊጹ። ኣብ ሑጺት ናይ መባእታ ቤት ትምህርትን ብዘመናዊ ኣገባብ ዝተሃነጸ ቀረብ ጽሩይ ዝስተ ማይን ተዋዲዱ ኣሎ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ንሸሞንተ ኣዋርሕ ብሓፈሻ ጥበብ ጽባቐ ዘሰልጠነን 17 ኣለይቲ ስድራ ደቂ ኣንስትዮ ነበርቲ ንኡስ ዞባታት ኣኽርያን ኣባሻውልን ብ5 ሰነ ተመሪቐን። ኣብቲ ስነ ስርዓት ሓላፊ ማሕበራዊ ድሕነት ኣቶ ቴድሮስ ፍስሃየ ኣብ ዘስምዖ ቃል፣ ሰልጠንቲ ብዝቐሰመኦ ሞያ ጥበብ ጽባቐ ጸጉርን ኣካላትን ከምኡውን ዝተገብረለን ናይ ናውቲ ደገፍ ምንጪ ቁጠባዊ እቶተን ብምውሓስ መነባብሮአን ከመሓይሻ ኣበርቲዐን ክሰርሓ ኣዘኻኺሩ። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ማእከል ኮሎኔል ገብረ ዮሃንስ ወልደገርግሽን ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ወይዘሮ ጅምዓ ኢብራሂምን ድማ ተመረቕቲ ንዝቐሰምኦ ስልጠና ብስራሕ ከማዕብልኦን ናብ ካልኦት መዛንኦን ከመሓላልፍኦን ተላብዮም። ወኪል ተመረቕቲ ብጊደኣ፣ እቲ ስልጠና ዕላምኡ ንኽወቅዕ መስርሒ ዝኸውን ቦታ ኣብ ምርካብ ምትሕብባር ምምሕዳራትን ካልኦት ኣካላትን ከይፍለየን ኣዘኻኺራ። ኣብ መወዳእታ ተመረቕቲ ወረቐት ምስክር ከምኡውን ከበግሰን ዝኽእል ናውቲ ስራሕ ተዓዲለን። ክቡራት ተዓዘብትና፣ እዚ ክትከታተልዎ ዝጸናሕኩም ዜና ውሽጢ ሃገር እዩ። ድሕሪ እዛ መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምሳና ጽንሑ። መንግስቲ ናይጀርያ ኣገልግሎት ማሕበራዊ መራኸቢታት ትዊተር ኣብ ሃገሩ ንዘይተወሰነ ግዜ ክውንዘፍ ወሲኑ። እቲ መንግስቲ ነዚ ስጉምቲ ዝወሰደ ፕረዚደንት ሃገር መሓመዱ ቡሃሪ ኣብ ናይ ትዊተር ገጻቱ ዘስፈሮ ትሕዝቶ ከም እተሰረዘ ብምግላጽ እዩ። ድሕሪ እቲ ናይ ምስራዝ ስጉምቲ ማሕበራዊ መራኸቢታት ትዊተር ንጸጥታ ናይጀርያ ስግኣት ምዃኑ እዩ ሚኒስትሪ መራኸቢታት እታ ሃገር ኣፍሊጡ። ማሕበራዊ መራኸቢታት ትዊተር ኣብ ውሽጣዊ ጉዳያተን ምትእትታው ክገብር ከም ዝፍትን ዝወቕሳ ብርክት ዝበላ ሃገራት ናይ ምእጋድ ስጉምትታት ክወስዳ ከም ዝረኣያ ይጥቀስ። ሩስያ ምስ ኣሜሪካ ዛሕቲሉ ዘሎ ዝምድናኣ ናብ ንቡር ንምምላስ ድሌት ከም ዘለዋ ፕረዚደንት ቭላድሚር ፑቲን ሎሚ 5 ሰነ ገሊጹ። ፕረዚደንት ፑቲን ኣብ ዝሃቦ መግለጺ፣ ኣብዚ ወርሒ እዚ ምስ ፕረዚደንት ጆ ባይደን ኣብ ከተማ ጀኔቫ ዝካየድ ናይ ገጽ ንገጽ ርክብ ዲፕሎማስያዊ ዘይምቅዳው ክልቲኤን ሃገራት ንምምሕያሽ እወታዊ ተራ ክጻወት ከም ዝኽእል ኣሚቱ። ፕረዚደንታት ባይደንን ፑቲንን ኣብ መዳይ ምክልኻል ለበዳ ኮቪድ-19 ከምኡውን ምግታእ ክሊማዊ ምምዝባል ክዝትዩ ከም ዝኽእሉ እውን ትጽቢት ይግበር። ኣሜሪካን ሩስያን ብዝተፈላለየ ጉዳያት ንሓድሕደን ክሰሓሓባ ከም ዝጸንሓ ጸብጻባት ይጠቕሱ። ፕረዚደንት ባይደን ናብ ስልጣን ድሕሪ ምምጽኡ ንሩስያ ብጉዳይ መጥቃዕቲ ሳይበርን ምትእትታው ኣብ ፕረዚደንታዊ ምርጫን ብተደጋጋሚ ክኸስስ ጸኒሑ ኣሎ። ይኹን እምበር ሩስያ ኣብቲ ጉዳይ ኢድ ከም ዘይነበራ ብምግላጽ ነቲ ክስታት ነጺጋቶ እያ። ዝኸበርኩም ተዓዘብትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ መወሸቢ ማእከላት ብዝተገብረ ናይ ላቦራቶሪ ምርመራታት 34 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ከረን ብልዕሊ 14 ሚልዮን ናቕፋ ሓድሽ መስመር ጽሩይ ማይ ተዋዲዱ። ዝበረሰ ባህርያዊ ስርዓተ ኣከባቢ ናብ ንቡር ምምላስ ዘይውንዘፍ ሃገራዊ ዕማም ምዃኑ ተገሊጹ። መንግስቲ ናይጀርያ ኣገልግሎት ትዊተር ኣብ ሃገሩ ንዘይተወሰነ ግዜ ክውንዘፍ ወሲኑ። ሩስያ ምስ ኣሜሪካ ዛሕቲሉ ዘሎ ዝምድናኣ ናብ ንቡር ንምምላስ ድሌት ከም ዘለዋ ሓቢራ። ኣሜሪካ ኣብ ኣገልግሎት መጓዓዝያ ህዝቢ ዝነጥፋ ልዕሊ ፍጥነት ድምጺ ዝውንጨፋ ነፈርቲ ክትውንን መደብ ከም ዘለዋ ኣፍሊጣ።